በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከም ፈቃድ እግዚአብሔር ከም ህዝቢ ነነዌ አምላኽ ይቅረ ክብለልና ንጹም ንጸሊ ናብ አምላኽ ኩልና ትብል መዝሙር ብስም ቅዱስ ሥላሴ አሜናን ሓቢርናን ንዘምር። ከም ህዝቢ ነነዌ ይቅረ ክብለልና ከም ህዝቢ ነነዌ ይቅረ ክብለልና ንጹም ንጸሊ ናብ አምላኽ ኩልና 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 ከም ህዝቢ ነነዌ ይቅረ ክብለልና ከም ህዝቢ ነነዌ ይቅረ ክብለልና ንጹም ንጸሊ ናብ አምላኽ ኩልና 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 ከም ህዝቢ ነነዌ ይቅረ ክብለልና ከም ህዝቢ ነነዌ ይቅረ ክብለልና ንጹም ንጸሊ ናብ አምላኽ ኩልና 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 አሜን። ስለ መዝሙሩ ስም እግዚአብሔር አምላኽና በአና ብድኹማት በረቱ ኩሉ ጊዜ ዝኸበረን ዝተመስገነ ይሁን። ጾምና ባሪኹ ቀዲሱ ብድሓነ ሰላም ይፈጽመና ኃጢአትና መደምሰሲ መንግሥተ ሰማያት መውረሲ ይግበረና። ከምቲ ንሰብአ ነነዌ እግዚአብሔር አምላኽ ልመኖኦም ጸሎቶም ንስሖም ዝተቐበለ ድማ ናትና ጾምን ንስሓን ጸሎትን እግዚአብሔር አምላኽ ይቀበለልና አሜን።